ንራህዋን ሰላምን ህዝቦም በጃናይ ዝሓለፉ ሰማዕታት ስድራ ንምእላይ ንምሕብሓብን ኣብ ዝካየድ ዘሎ ጻዕሪ ሕብረተሰብ ብውልቅን ብእኩብን ዝገብሮ ዘሎ ኣበርክቶ ዝያዳ ከደንፍዑ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ አንሰባ ኣቶ ግርማይ በኽረጽዮን ዘኻኺሩ ኣቶ ግርማይ ኣስዒቡ መንግስቲ ስድራ ስዋዕት ኣብ መነባብሮም ከይጽገሙ ብስርዑ ዝገብሮ ሓገዝ ከምኡውን ኣብ ውሽጥን ወፃእን ዝነብር ህዝቢ ብገንዘብን ጉልበትን ዝገብሮ ምድግጋፍ ምርኣያ ናይቲ መንግስትን ህዝብን ኤርትራ ኣብ ልዕሊ ሰማዕታትን ስድራ ቤቶምን ዘለዎ ኣኽብሮትን ሓልዮትን ከም ዝኾነ ብምብራህ ኣብ መጻኢ ብዝተወደበ መልክዕ ክድፍኣሉ ከም ዝግባእ ኣስሚሩሉ ኣብቲ ዞባ ኣብ ቀዳማይ መንፈቕ ናይ ዝዓመት እዚ መንግስቲ ንልዕሊ 12,000 ስድራ ስዋዕት ልዕሊ 20 ሚልዮን ናቕፋ ደበስ ክኸፍል እንከሎ ኣብ ወጻኢ ካብ ዝቕመጡ ቅዱሳት ዜጋታት ን135 ስድራ ስዋዕት ካብ ዝተላእከ ልዕሊ 1 ሚልዮን ናቕፋ ድማ ዛጊት እጃምተን 79 ስድራ ቤታት ከም ተኸፍለን እቲ ዝተረፈ ኣብ መስርሕ ከም ዘሎን ብምሕባር ስድራ ስዋዕት ብፅሒቶም ንምውሳድ ክሳብ ከረን ክጓዓዙ ዝነበሮም ሃልኪ ንምውጋድ ብዝወፀ መደብ መሰረት ኣባላት ጨንፈር ናብ ከተማታት ሓጋዝ ኢላ በርዒድ ሓመንማሎ ከምኡን ካልእ ከባቢታት እናተንቀሳቐሱ ይኸፍሉ ምህላዎም ኣብሪሁ እዚ ከምዚ ኢሉ እንከሎ መንግስቲ ብዘይካቲ ንስድራ ስዋዕት ዝገብሮ ደገፍ ሰሪሖም መነባብሮም ከም መሓይሽ ምእንቲ ኣብ ቀዳሞት 6 ዋርሕ ናይ 2013 ብ1.5 ሚልዮን ናቕፋ 66 ስድራ ስዋዕት ብጥሪት ከም ተጣየሳ ኣሌቲ ዘይብሎም 8 ዘኽታማት ድማ ኣብ ከተማ ከረን ኣብ ትርከብ ዘቤታዊት ጉጅለ ተሓቒፎም ናብዮትን ክንክንን ይግበረሎም ከም ዘሎ ኣነፂሩ ዝኸበርኩም ተኸታተልቲን ሎም ምሸት ዝተዳለወ ዜናታት ኣብዚ ዛዚምና ኣለና ብሩክ ምሸት